ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊሳ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ ምሕረትካ ልውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ ፍቕርኻ ምሕረትካ ልውሃትካ። ኣነስ ይገርመኒ ትዕግስትኻ ንዓይ ምፍቃርካ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ ምሕረትካ ልውሃትካ። ኣነስ ይገርመኒ ትዕግስትኻ ንዓይ ምፍቃርካ። ንጽውዖ ኣለና ንስምካ የሱስ፣ ነኽብረካ ኣሎና፣ ነኽብረካ ኣሎና፣ ከነኽብረካ ኢና፣ ከነኽብረካ ኢና። ልዕል ነብለካ ኣሎና የሱስ፣ መንፈስካ ይደግፈና፣ መንፈስካ ይደግፈና፣ መንፈስካ ይደግፈና። ሃሌሉያ። ነዕብየካ ኣለና እግዚኣብሔር። ንጸማእካ ኣለና እግዚኣብሔር። ሃሌሉያ። ሃሌሉያ። ተመስገን እግዚኣብሔር። ነዕብየካ ኣለና እግዚኣብሔር፣ ዝመስለካ ስለ ዘየልቦ። ሃሌሉያ። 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 ፍሉይ ኢኻ እግዚኣብሔር። ብዕቤትካን ብስልጣንካን ማንም ዝመስለካ የለን እግዚኣብሔር። ሕጂ እውን ናባኻ ንውክል ኣለና እግዚኣብሔር። ትምክሕትና ንስኻ ኢኻ። የዒንቲ ነፍሲ ወከፍና ዝጥምትኦ፣ ተስፋ ዝገብርኦ፣ ኣለና ንብሎ ንስኻ ኢኻ። እንምክሓሉ ንስኻ ኢኻ። ትውክልትና ንስኻ ኢኻ። መጸግዒና ንስኻ ኢኻ። ከውሕና ንስኻ ኢኻ። ዋልታና ንስኻ ኢኻ። ተስፋና ንስኻ ኢኻ። ንጽውዓካ ኣሎና እግዚኣብሔር። ከምቲ ኩሉ ሳዕ ንጽውዓካ ኣሎና እግዚኣብሔር። ንውከለካ ኣሎና እግዚኣብሔር። ንውከለካ ኣሎና። ንውከለካ ኣሎና። ንውከለካ ኣሎና፣ ንውከለካ። ብሳህሉ ንምሕረቱ ዝኽልለኪ፣ ንድሌትኪ ኩሉ ዘጽግብ ብኽብሪ። ሃሌሉያ። ስጋ ነቲ ምስ መንፈስ ዝጻረር እዩ ዝምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ብመንፈስ ዝተመራሕኩም ግና ትሕቲ ሕጊ ኣይኮንኩምን። እቶም ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። እቶም ናይ ክርስቶስ ዘበሉ ኸኣ ንስግኦም ምስ ናይ ፍትወቱን ትምኒቱን ሰቒሎምዎ እዮም። ህይወት መንፈስ ተላትናስ ብመንፈስ ከኣ ንመላለስ። ጎይታ ስለዚ ምሸት ነዕብየካ ኣለና። እዚ ቦታ እዚ ናትካ እዩ፣ እዚ ጉባኤ ናትካ እዩ፣ ንሕና ናትካ ኢና እግዚኣብሔር። ኣኼባና ብዛዕባኻ እዩ እግዚኣብሔር። እግዚኣብሔር ኣብዚ ማእከልና ዋላ ሓደ ዝረአ የብልናን ብጀካኻ። ኣብዚ ማእከልና እግዚኣብሔር ክብ ኢሉ ክወፅእ ዝግብኦ ማንም የለን ብዘይካኻ እግዚኣብሔር። ኣብዚ ማእከልና ክኽበር እግዚኣብሔር፣ ብዛዕባኡ ክኸውን እግዚኣብሔር ዘለዎ ብጀካኻ ካልእ የልቦን። ስለዚ ድማ እግዚኣብሔር እዚ ጉባኤ እዚ ናትካ ስለ ዝኾነ፣ ስለ ተረከብካና እግዚኣብሔር፣ ኣብ ጸሎትና ምሳና ስለ ዝነበርካ፣ ኣብ ኣምልኾና ምሳና ስለ ዝጸናሕካ፣ ሕጂ እውን ንቓልካ እግዚኣብሔር ክትዛረበና፣ ንቓልካ ብመንፈስ ቃልካ ክትስዕቦ ስለ ዝኾንካ እግዚኣብሔር ነኽብረካ ኣለና፣ ንኣምነካ ኣለና እግዚኣብሔር። ብጎይታ ብኢየሱስ ክርስቶስ ስም እግዚኣብሔር ድኻምና ካባና ክትወስድ እግዚኣብሔር፣ እግዚኣብሔር መስበርትና ክትዝንን፣ ጎይታ ጉድኣትና ክትፍውስ፣ ድኻምና ከተበርትዕ፣ የዒንቲ ነፍሲ ወከፍና ናባኻ ይጥምት ኣለዋ እግዚኣብሔር። ተስፋና ንስኻ ኢኻ። ማንም ክበጽሓልና ከም ዘይክእል እግዚኣብሔር ተረዲእና ኣለና። ሕጂ ግና ብኣኻ በቲ ዘፍቀረና ኣብ መስቀል ከኣ ዝተበጀወና ብወዲ ኣምላኽ ብኢየሱስ ክርስቶስ ካብ ሰዓት ስለ ንበልጽ ነኽብረካ ኣለና። ኣቦ ስለ ሓድሕድና ተመስገን፣ ስለ ኣኼባና ተመስገን። ኣእጋርና ሓሊኻ እግዚኣብሔር ስለ ዝኣኻኸብካና ተመስገን። ሕጂ ኸኣ ብቓልካ ስለ ትዛረበና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ፣ ምንጪ ኩሉ ኣኼባና፣ ምንጪ ኩሉ ጸሎትናን ኣምልኾናን ቃልካን እዩ እሞ እግዚኣብሔር ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ኣሜን። ንጎይታ ክብሪ ንሃቦ። ጎይታ ብርክ የብልኩም። እሺ፣ እግዚኣብሔር ይመስገን። ቀዳም ስለ ዝኾነ ሎማዓንቲ ክንመሃር ኢና ትምህርቲ። ክትከታተሉኒ ኢኹም። ክብሪ ንኣምላኽ ይኹን። ኣብ ገላትያ ምዕራፍ 5 እየ ከንብብ ጸኒሐ። ካብ 17 ጀሚረ ኣንቢበ። ቅድሚኡ ካብ 13 ዘለውን ንእሽተይ ክደይበ እውን ክርኢ እየ ማለት እዩ። ሕልፍ ክብል እየ እሞ፣ ዝሓለፈ ቁሩብ ተዛሪበሉ ስለ ዝነበርኩ ሕልፍ ኢለ ክቕጽል እየ ማለት እዩ። ሕጂ ቃል ኣምላኽ እንታይ ዝብል ዘሎ? ክልተ ዝጻረሩ ከም ዘለዉ ኣብ ሰብ፣ እቲ ሓደ ስጋ እዩ፣ እቲ ሓደ ኸኣ መንፈስ ምዃኑ። እቲ ስጋ ዝብል ዘሎ ቃል ኣምላኽ ብዛዕባ ስጋና፣ እዚ ስጋና ደጋዊ ስጋና ዘይኮነስ፣ ነገር ግን እቲ ኣረጊት ሰብ፣ ሓሳብ እቲ ኣረጊት ሰብ ምዃኑ ዝሓለፈ ቀዳም ተዛሪብና ነርና። ሓሳብ ወይ ከዓ እቲ ናህና ናይ ሓጢኣት ስጋ ዝበሃል ንጸጋም ገጹ ወይ ከዓ ንሓጢኣት ገጹ፣ ንድኻም ገጹ ዝመርሓና ብዛዕባኡ ምዃኑ ተዛሪበ ነይረ ማለት እዩ። ሎማዓንቲ ንውዒ ክቕጽሎ ኣብኡ ምናልባት ብዙሕ ዝተፈላለየ ሓሳብ ተዛሪቡ ኣሎ ጳውሎስ። ብፍላይ ንእሽተይ ኣብሪህያ ክሓልፍ ዝደሊ፣ ሎማዓንቲ እውን ንእሽተይ ብዛዕባኣ ተዛሪበ ክሓልፋ ዝደሊ እንታይ እያ? ክርስትና ዓወት ኣብ ልዕሊ ሓጢኣት እዩ እቲ ኣርእስትና። ኢንፋክት ኣርእስቲ እቲ ቃል ንሓጢኣት ብዓወት ክንስዕሮ ወይ ከዓ ኣብ ልዕሊ ሓጢኣት ወይ ኣብ ልዕሊ ድኻም ከመይ ኢልና ብዓወት ከም ንመላለስ እየ ክዛረብ ደልየ ዘለኹ ማለት እዩ። ስለዚ ከመይ ኢልና ኢና ብዓወት ኣብ ልዕሊ ድኻም፣ ኣብ ልዕሊ ሓጢኣት ንመላለስ ወይ ድማ እቲ ግብሪ ስጋ ተባሂሉ ዘሎ ግሁድ እዩ፣ ኣብኡ ተዘርዚሩ ኣሎ ማለት እዩ። ብዛዕባኡ ክዛረብ እየ በብእዋኑ። ሎማዓንቲ ግን ከምቲ ዝበልኩኹም ስጋን መንፈስን ከም ዝጻረር እሞ እዚ ስጋ እዚ ምናልባት ስጋ ናህና፣ ስጋ እዚ ሊተራል ስጋ ዘይኮነስ እቲ ኣረጊት ሰብ፣ ናይቲ ኣረጊት ሰብ ሓሳብ ምዃኑ ተዛሪብና ነርና። እቲ መንፈስ ዝብል ዘሎ ከዓ መንፈስ ቅዱስ ምዃኑ፣ መንፈስ ቅዱስ ክመርሓና ዝደልዮ፣ ክወስደና ዝደሊ መገዲ ኣሎ። እቲ ኣረጊት ሰብ ከዓ ክመርሓና ዝደሊ፣ ከርእየና ዝደሊ፣ ክልቲኦም ይጻረሩ ከም ዘለዉ ኣብኡ ርኢና ነርና። እንደገና ከዓ መንፈስ ተተመራሕኩም ግና ትሕቲ ሕጊ ኣይኮንኩምን ከም ዝበለ መጽሓፍ ቅዱስ፣ ትሕቲ ሕጊ ኣይኮንኩምን ክብል ከሎ፣ ኣብኡ ከለኹ ድግም ኣቢለ እየ ክሓልፍ። ኣብኡ ኣብ ቁጽሪ 13 ገላትያ 15፣ ገላትያ 5:13 እንታይ ኢሉ ኣሎ ጳውሎስ? ንሓድሕድና ከመይ ኢልና ብፍቕሪ ክንሳነ ከም ዝግብኣና እሞ፣ ኩሉ ሕጊ ኣብ ትሕቲ ፍቕሪ እትብል ከም ዝጥቕለል፣ ከም ዝስቀል ጎይታ የሱስ ባዕሉ ምሂርና ኣሎ። ጳውሎስ ከዓ ንዕኡ ይደግሞ ማለት እዩ። እንታይ ይብለና ሕጂ? ኩሉ ሕጊ ኣብ ፍቕሪ እዩ ዝጥቕለል ምስ በለ፣ ኣብ ፍቕሪ እዩ ዝስቀል ኢሉ ብዛዕባ ፍቕሪ ይዛረብ እሞ፣ ደሓር ብፍቕሪ ክንመላለስ ከም ዝግብኣና፣ ክርስትያን ብፍቕሪ ክመላለስ ከሎ እንታይ ከም ዝኸውን ኣብኡ ጽሒፍልና ማለት እዩ። ሕጂ ቅድሚ እዛ ፍቕሪ ምዝራበይ፣ ቅድም ብዛዕባ እታ ስጋ እሞ ክደግመልኩም፣ ስጋ ዝብል ቃል ኣነ ማለት ምዃኑ ከዘክረኩም። ስጋ ዝብል ዘሎ ቃል ጳውሎስ ኣብታ ገላትያ ምዕራፍ 2 ኣብ ታሕቲ እንታይ ኢሉ ኣሎ? እቶም ናይ ክርስቶስ ዘይበሉ ግና ኸዓ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎሞ እዮም። ህይወት መንፈስ ተልያትናስ ብመንፈስ ከኣ ንመላለስ ኢሉ። እዚ ኣብ ገላትያ 5:24 25 ነንብብ ኣለኹም። እቶም ናይ ክርስቶስ ዘበሉ ኩሎም ንስግኦም ምስ ናይ ፍትወቱ እንታይ ገይሮሞ እዮም? ሰቒሎሞ እዮም። እዚ ስጋ ዝበሃል ዘሎ ተሰቒሉ እዩ ማለት እዩ። ኣየናይ ስጋ እዩ ግን እንተ ደኣ ኢልና፣ ጳውሎስ ኣብ ገላትያ 2 ቁጽሪ 20 ጠቒስዎ ኣሎ። ኣብኡ እንታይ ኢሉ ጀሚሩ ኣሎ? ብዛዕባ ርእሱ ክዛረብ ምስ ጸንሐ፣ ኣነስ ንኣምላኽ ብህይወት ምእንቲ ክነብር ካብ ሕጊ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ኢሉ፣ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ ኢሉ። ሕጂ ኣብኡ እቶም ኣነስ ንኣምላኽ ብህይወት ምእንቲ ክነብር ካብ ሕጊ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ሕጂ ኣነስ እንታይ ኮይነ ኢሉ? ምስ ክርስቶስ ተሰቒሉ እዩ። ክልተ ነገር ንርኢ ኣለና። እቶም ናይ ክርስቶስ ዘበሉ ኩሎም ንስግኦም ምስ ናይ ፍትወቱ እንታይ ገይሮሞ እዮም? ሰቒሎሞ እዮም። ሕጂ እዚ ስጋ እዚ ተሰቒሉ ይብለና ኣሎ። እዚ ምስ መንፈስ ዝጻረር ስጋ ክስቀል ኣለዎ። ኣየናይ እንተ ደኣ ኢልና ምናልባት ከይንጋገ ምእንቲ፣ ሓንሳብ ሓንሳብ ስጋ ክስቀል ኣለዎ ኢልና ነዚ ስጋና፣ ነዚ ኣካላዊ ስጋና ሓንሳብ ሓንሳብ ብጌጋ ክንርድኦ ይከኣል እዩ። እዚ ክስቀል ዘለዎ ግን እቲ ሓሳብና ምዃኑ፣ እቲ ስጋዊ ኣተሓሳስባና፣ ኣረጋዊት ሰብና ምዃኑ ጳውሎስ እንታይ ኢሉ ኣሎ? ኣነስ ንኣምላኽ ምእንቲ ከኽብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ ዝብል ዘሎ መን እዩ ተሰቒሉ? ኣነ እየ ተሰቒለ። ክስቀል ዝግብኦ መን እንተ ደኣ ኢልኩም፣ ትምክሕትና፣ ኣነ ዝብል ቋንቋና፣ ማንነትና፣ ንሱ እዩ ክስቀል ዘለዎ። ትፈልጡ ኢኹም፣ ንሰብ ሽግሩ ንሱ ባዕሉ እዩ፣ ወይ ከዓ ኣነ ዝብል ትምክሕቲ ናህና እዩ። ምስ ኣምላኽ ብዙሕ ግዜ ዘባእሰና ኣነ ዝብል። ስለዚ ጳውሎስ እንታይ ኢሉ? ኣነ ተሰቒለ እየ፣ ሕጂ ግና ኣብ ክንዳይ ክርስቶስ እዩ ዝነብር ዘሎ። ሕጂ ክልተ ነገር ንርአ። ኣብ ጳውሎስ ኣነ ዝበሃል ሰብ ነይሩ፣ ንኣነ ሰቒልዎ። ስለዚ ንሱ ምስ ሞተ፣ ጳውሎስ ምስ ሞተ፣ ኣብ ጳውሎስ ክርስቶስ ክነብር ጀሚሩ። ብትኽክል ብዛዕባ እዚኣ ክኸውን ኣለዎ። ማርቲን ክዛረብ ከሎ፣ ማርቲን ሉተር ዝበሃል ሰብኣይ እንታይ ኢሉ? ሓደ መዓልቲ ዲያብሎስ ኳሕኲሕኒ ኢሉ። ደሓር ኣብ ደገ ልበይ ምስ ኳሕኳሐ፣ ሃሎ፣ ኣብዚ ልቢ መን ኣሎ ኢሉ ኢልዎ። ቀደም ሉተር ነይሩ፣ ሕጂ ግና ክርስቶስ ኣሎ ኢለ ኢሉ። ብኻልእ ኣዘራርባ፣ ኣብዚ ውሽጥና ማንነትና ትምክሕቲ ኣለና፣ ትፈልጡ ኢኹም። ገለ ክንከውን ከለና ኣዚና እንቁጥዓሉ፣ እንጉህየሉ፣ እንቕየመሉ፣ ካልእ ካልእ ዝስምዓና ኣነ ዝበሃል ነገር ኣለና። ንሱ እዩ ክስቀል ዘለዎ፣ ንሱ እዩ ምስ ናይ ፍትወቱን ድሌቱን ክስቀል ዘለዎ ትምክሕትና፣ እቲ ናህና እንብሎ ነገር እዩ። ስለዚ መጽሓፍ ቅዱስና ነዚ እዩ እምበኣር፣ መጽሓፍ ቅዱስና ንስጋ ክንመውት ከም ዝግብኣና ኣብ ሮሜ 8:12 13 ከምዚ ኢሉ፣ ኣምበኣርሲ ኣሕዋተየ፣ ከም ስጋ እንተነበርኩም፣ ከም ስጋ ክብል ከሎ ሕጂ ከም ሓሳብ ስጋ ማለት እዩ፣ ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ንስጋ ሰብ ዕድኡ ኣይኮናን ኢሉ። እንታይ ማለት ይመስለኩም? ከም ስጋ እንተ ደኣ ሓሳብ ስጋ እናወረሰና፣ ብሓሳብ ስጋ ንኣቱ ንወፅእ እንተ ደኣ ኣለና ኮይንና፣ ኣነ ይገዝእ እንተ ደኣ ኣሎ ኮይኑ፣ ኣነ ክብለኩም ከለኹ፣ እዚ ክርስቶስ ዘይኮነሲ ኣነ ይነብር ተለኹ ኣብ ርእሰይ ብናተይ ትምክሕቲ እንተ ደኣ እነብር ኣለኹ፣ እዚ ኣነ ዝበሃል እቲ ክስቀል ዘለዎ፣ እቲ ኣብ መስቀል ክወፅእ ዘለዎ፣ ክቕበፅ ዘለዎ ኣነ ሕጂ እውን እንተሎ ኮይኑ፣ ከም ስጋ እንተ ደኣ ነቢርና ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግን ይብለና ኣሎ፣ ብህይወት ክትነብሩ ኢኹም። ሕጂ መንፈስ ቅዱስ ይመርሓና እሞ፣ ናብቲ መንፈስ ቅዱስ ዝመርሓና ክንከይድ ከለና ግብሪ ስጋ ይመውት ማለት እዩ። ስጋ ይመውት። መንፈስ ቅዱስ ድምፁ እናሰማዕና ደድሕሪኡ ክንከይድ ከለና ስጋ ይመውት፣ ስጋ ይስቀል። እምቢ ክንብሎ ከለና ንስጋ፣ ንመንፈስ ቅዱስ ክንሰምዖ ከለና፣ ንስጋ ግና እምቢ ክንብሎ ከለና ስጋ ይስቀል ኣሎ። ትምኒቱ ክንክሕዶ ከለና፣ ንትምኒቱ ከይንግዝኦ ክንከውን ከለና፣ ሽዕኡ ስጋ ይመውት ኣሎ ወይ ድማ ስጋ ይስቀል ኣሎ። እምበኣር ካብዚ ነገር እዚ ሓራ እንወፀሉ፣ ብፍላይ ካብ ሕጊ ኢሉ እታ ናይ ትማሊ ዝበልኩኹም ፍቕሪ እትበሃል እያ። ፍቕሪ መፈጸምታ ኩሉ ሕጊ እያ ኢሉ። ብክርስቶስ የሱስ እታ ፍቕሪ እትገብር እምነት ደኣ እምበር ግዝረት ኮነ ወይ ዘይግዝረት ሓደ ግዛዕ እኳ የብሉን ኢሉ ይጅምር ኣብ ምዕራፍ 5 ቁጽሪ 6 ገላትያ። እቲ ሓሳብ ባዕሉ ኣብ መንጎ ግበር ኣይትግበርን ኣብ መንጎ ብጸጋ ምንባርን ዘሎ ፍልልይ እዩ ጳውሎስ ከርኢ ጀሚሩ። ኣብኡ እንታይ ዝብል ዘሎ? ጳውሎስ ዝሰብኮ ወንጌል፣ ናይ ጸጋ ወንጌል፣ ንሓጢኣት የተባብዕ እዩ፣ ናብ ሓጢኣት ገጹ ይመርሖም እዩ ዝብል ዓይነት ነገር ስለ ዝሰምዐ፣ ጳውሎስ ክእርሞም ከሎ፣ ብፍላይ ሰብ ገላትያ እቲ ዝነበርዎ ከተማ ናይ ሓጢኣት ኣምልኾ፣ እቶም ዘምልኽዎ፣ ብሓጢኣት ዘምልኽዎ ብዙሕ ዝተሓዋወሰ ናብራ ስለ ዝነበረ፣ ጳውሎስ ከሪኦም ጀሚሩ። መጀመርያ እንታይ ኢልዎም? ሕጂ ኣብ መንጎ ግበር ኣይትግበርን ኣነን ንስኹምን ክንድሕን ከለና ብጸጋ ኢና ድሒንና። ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። መጀመርያ እቲ ብስራት እንታይ ይመስለኩም? ሰብ ንኽድሕን፣ ሰብ ንኽጸድቕ፣ ናብ ኣምላኽ ክበጽሕ ብጀካ ምእማን ካልእ ዕዳ የብሉን። እቲ የሱስ ክርስቶስ ኣብ መስቀል ዝገበሮ ሞት ብምእማን እዩ ዝጸድቕ፣ ብኸምኡ እዩ ዝጸድቕ። ስለዚ ድማ መጽሓፍ ቅዱስ ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ ኢሉ። እምበኣር ሰብ ንኽጸድቕ፣ ኣነን ንስኻትኩምን ንኽንጸድቕ፣ ክንገብሮ ዝግብኣና፣ ክንሰርሖ ዝግብኣና፣ እምኒ ክንሽከም፣ ክንጥብጥቦ ዘለና ወላ ሓደ ነገር የለን። መጀመርያ ናብ ቤት ኣምላክ ክንመጽእ ከለና፣ ነቲ የሱስ ክርስቶስ ኣብ መስቀል ዝገበሮ፣ ዝኸፈሎ ዋጋ ብምእማን ኢና ንጸድቕ፣ ንድሕን፣ ንቕደስ ማለት እዩ። ዳሕራይ ግን ከመይ ክኸውን ከም ዘለዎ ናብራና ጳውሎስ ክዛረብ ከሎ፣ ብእምነት ምስ ጀመርና እምበኣር ብክርስቶስ የሱስ እታ ብፍቕሪ እትገብር እምነት ደኣ እምበር፣ ራእይዎ ሕጂ፣ ብእምነት፣ እምነት ክህልወና ኣለዎ። እዚ እምነት እዚ ብፍቕሪ ይገብር፣ ብፍቕሪ ይዓዪ ማለት እዩ። ሕጂ ግበር ኣይትግበር፣ ዕየ ኣይትዕየ፣ እዚ ግበር ኣይትኹን ደይኮነስ፣ ብፍቕሪ ዝገብር እምነት ኢና ዲቨሎፕ ክንገብር ዝግብኣና። ግዝረት ኮነ ወይ ዘይግዝረት ሓደ ግዛዕ የብሉን። ምናልባት ክትግዘሩ ኣለኩም ይበሃሉ ስለ ዝነበሩ፣ እቶም ገለ ካብ ኣይሁድ መጺኦም፣ "ተዘይተገዘርኩም ኣይትድሕኑን ኢኹም፣ መድሓንኩም ፍጹም ኣይከውን" ይብልዎም፣ ይርብሽዎም ስለ ዝነበሩ፣ ጳውሎስ እንታይ ይብሎም ኣሎ? እቶም ብክርስቶስ የሱስ ዝደሓኑ፣ እታ ብፍቕሪ እትገብር እምነት። እንታይ ማለት እዩ? ምስ ኣመንካ ኣባኻ ሰሪታ ፍቕሪ ዓብያ፣ ብፍቕሪ ዝንበር ናብራ ደኣ እምበር፣ ግዝረት ኮነ ዘይግዝረት ግዛዕ የብሉን ይብሎም። ሕጂ ናበይ ንመልሶም? ናብ ፍቕሪ ዝበሃል ነገር ከሪኦም ይጅምር። ፍቕሪ ልዕሊ ኩሉ ምዃኑ ንዓይ ንዓኻትኩም ሎማዓንቲ እውን ንዓ ንእሽተይ ክጠቕሳ ከም ዝበልኩም ዓንቲ ወይ ብእምነት ክንነብር ከለና ብእምነት እትገብር ፍቕሪ እትበሃል ኣላ። ኢንፋክት ኩሉ ናብራና፣ ኣገልግሎትና፣ ህይወትና ኩሉ ፍቕሪ ተዘይብሉ ከንቱ እዩ። ስለዚ ጳውሎስ እዚ ኩሉ ተዝህልወኒ ንስጋይ ንምንዳድ ኣሕሊፈ ተዝህብ፣ እዚ ተዝህልወኒ፣ ፍቕሪ ካብ ዘይትህልወኒ ጭል ጭል ከም ዝብል ኣስራዚ ምኾንኩ ኢሉ። ገለ ብዘይ ፍቕሪ ሓንቲ ከም ዘይብሉ መጽሓፍ ቅዱስና ይዛረብ እዩ። ስለዚ ብፍቕሪ እትገብር እምነት፣ እታ እምነት ሰሪሓ ትነብር እያ። ትቕደስ እያ፣ ብጽድቂ እያ ትነብር። ነገር ግን ብእምነት ዝግበር ብፍቕሪ እምበር ብግበር ኣይትግበር፣ ብስራሕ ኣይስራሕ ኣይኮነን ኢሉ ይጠቅስ እሞ፣ ደሓር ኣብ ቁጽሪ 13ን 14ን ከምዚ ይብሎም። ኣሕዋተየ፣ ንስኻትኩም ንሓርነት ጽዋዓት ኢኹም እሞ ብዛዕባ ሓርነቶም ይነግሮም። ንሓድሕድኩም ብፍቕሪ ተገዛዝኡ እምበር ይብለና። ሕጂ እቲ ፍቕሪ ስቲል ረኣይዎ። ብፍቕሪ እትገብር እምነት ኣላ። እዛ እምነት ሰብ ምስ ኣመነ ፍቕሪ ኣምላኽ ኣብ ውሽጡ ይሓድር እሞ እቲ ዝገብሮ ኩሉ ካብ ፍቕሪ እተላዕለ እዩ ዝገብሮ። ስለዚ ድማ እዩ ንሰብ ክልተ ትእዛዝ ኣለዎ። እቲ ሓደ ቨርቲካል ንእግዚኣብሔር ኣምላክካ ብምሉእ ልብኻ፣ ብኩሉ ሓይልኻ፣ ብኩሉ ነፍስኻ፣ ብኩሉ ሓሳብካ እንታይ ግበሮ? ኣፍቅሮ። እታ ካልኣይቲ ንዓኣ እትመስል ከኣ እንታይ እያ? ንብጻይካ ከም ነፍስኻ ኣፍቅሮ ብዝብላ በዘን ክልተ ብዘሎ ሕግን ነቢያት ኣብኡ እንታይ ዝገብር? ይጥቕለል ወይ ከዓ ይስቀል ኢሉ። ስለዚ እምበኣር ንፍቕሪ ንሓድሕድኩም ተገዛዝኡ እምበር ነቲ ሓርነትሲ ንስጋ ምኽንያት ኣይትግበርዎ። ብኻልእ ኣዘራርባ ሓራ ኢና ነጻ ኢና ኢልኩም ንሓጢኣት ምኽንያት ኣይትግበርዎ ይብል እሞ ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ብዘሎ ሕጊ 613 ሕጊ ኣሎ ኣብ ብሉይ ኪዳን፣ በዛ ሓንቲ ቃል ንብጻይካ ከም ነፍስኻ ኣፍቅሮ ብትብል ቃል ይፍጸም እዩ ይብል ኣሎ። ስለዚ እታ ብፍቕሪ እትነብር እምነት ወይ ከዓ ብፍቕሪ እትገብር እምነት እንተ ደኣ እሳ ኣላ ኮይና ብዘሎ ሕጊ ኣብኣ ተኣሲሩ ኣሎ ኢሉ። እምበኣር ፍቕሪ ልዕሊ ኩሉ ኣብ ኣምልኾና ዝገርመኩም ሎማዓንቲ ከይንዝንግዖ ኣብ ኣምልኾና ኣብ ናብራና ኣብ ኩሉ ምምልላስና ምስ እግዚኣብሔር ኮነ ምስ ሰብ ፍቕሪ ቀዳማይ ንኣምልኾና ከንቱ ክትከውንን ከይከውንን ንዕዮናን ኣገልግሎትናን ከንቱ ክኸውን ከይከውንን እትገብር ወሳኒት ፍቕሪ እትበሃል እያ። ዝገርመኩም እታ እምነት ብእምነት እትነብር ፍቕሪ፣ እታ ፍቕሪ ብእምነት እያ ትገብር። ብኻልእ ኣዘራርባ ፍቕሪ እምነት ምስ መጸ ኣብ ውሽጥና ዝውለድ ፍቕሪ ኣምላኽ፣ ፍቕሪ ንኻልኦት ከኣ ስለ ዝህልወና፣ ፍቕሪ ንጎረቤትና እውን ስለ ዝህልወና፣ እዛ ፍቕሪ እዚኣ መሰረት ናይ እምነትና እያ ማለት እዩ። ስለዚ ሃዋርያ ጳውሎስ እንታይ ኢሉ መስለኩም? እሞ ነታ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ፍቕሪ፣ እዛ ፍቕሪ እዚኣ ካብ ፍልጠት ትሓልፍ። ምናልባት ብዙሕ ፍልጠት ተዝህልወኒ ኢሉ ጳውሎስ፣ ብዙሕ ሚስጢራት ተዝፈልጥ እሞ ንስጋይ ከኣ ንሓዊ ምንዳድ ተዝህብ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ ኢሉ። ዝገርመኩም እዛ ፍቕሪ እዚኣ እንተ ደኣ ኣብ ውሽጥና ብእምነት ተወሊዳ ንሕና ትሕቲ ሕጊ ክንከውን ኣይንኽእል ኢና። ንሕና ሕጊ ክሕዘና ብሕጊ ክንእሰር ኣይንኽእል ኢና። መሰረት ኩሉ ነገር ኣብዛ ንብጻይካ ከም ነፍስኻ ኣፍቅሮ እትብል ሓንቲ ቃል ተፈጺሙ ተታሒዙ ኣሎ። ስለዚ ፍቕሪ ንኹሉ ፍልጠት ሓለፍ እትብሎ ምዃና መጽሓፍ ቅዱስና ይዛረብ። ፍቕሪ ናተይ ናትኩምን ፍቕሪ ኣባና ዘሎ ፍቕሪ ንኣምልኾና፣ ንኣገልግሎትና፣ ንጉያና፣ ንኣኼባና መሰረቱ እንታይ ኮነ ኸውን ሎማዓንቲ ኣሕዋተይ? መሰረት ኣኼባና፣ መሰረት ጉያና እቲ ኣምላኻዊ ፍቕሪ እዩ ክኸውን ዝግብኦ። ፍቕሪ ኣምላኽ እዩ ክድርኸና ዝግብኦ። ፍቕሪ ንኣምላኽ ድሕር ደኣ ኣለና ኮይኑ ፍቕሪ ንብጻይና ይህልወና። ስለዚ ዮሃንስ እንታይ ኢሉ? እቲ ንሓዉ ዘየፍቅር ንኣምላኽ እንታይ ክገብሮ ኣይክእልኒ? ነቲ ዘይረአ ኣምላኽ እንታይ ክገብሮ ኣይክእልኒ? ከፍቅሮ ኣይክእልኒ። በቲ ንኣምላኽ እነፍቅረሉ ፍቕሪ ንሓውና ነፍቅሮ ማለት እዩ። ስለዚ ንኣምላኽ ብነፍቅሮ፣ ንኣምላኽ ከም ዘፍቅር ሰብ ትፈልጦ ንሓዉ ከፍቅር ትሪኦ። ምኽንያቱ በቲ ንኣምላኽ ዘፍቅረሉ ፍቕሪ ገይሩ ብኡ እዩ ንብጻዩ ዘፍቅር ማለት እዩ። ስለዚ ሓደ ሰብ ናይ ፍቕሪ ሰብ ድሕር ደኣ ዘይኮይንና፣ ካብ ፍቕሪ እንተ ደኣ ርሒቕና ኣለና፣ ፍቕሪ ንዓና ጋሻ እንተ ደኣ ኣሎ ኮይኑ፣ ምስ ኣምላኽ ዘለና ሕብረት ንባዕሉ ኣጠራጣሪ እዩ። ምኽንያቱ በቲ ንኣምላኽ እነፍቅረሉ ፍቕሪ ብኡ ኢና ንብጻይና እነፍቅሮ ኣሕዋተይ። ስለዚ ንእግዚኣብሔር እነፍቅሮ ፍቕሪ እንታይ ዓይነት ፍቕሪ እዩ? ንሱ ስለ ዘፍቀረና ኣቐዲሙ፣ ስለ ዝጸውዓና፣ ኣብ ክንዳና እንታይ ከም ዝገበረልና እስኪ ገለ ከም በልኩም። ኣብኡ ኣብ ገላትያ ምዕራፍ 2 ኣብኡ ጽሒፍዎ ኣሎ ጳውሎስ ቁጽሪ 19ን 20ን እታ መጨረሻ ክፍሊ፣ እዚ ሕጂ ብስጋ ዝነብሮ ዘለኹ ድማ ኢሉ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ብእምነት በቲ ዘፍቀረኒ። የሱስ ክርስቶስ ኣፍቂሩና ኣሕዋተይ። በቲ ቅድም ስለ ዘፍቀረና ንሕና ኸዓ ነፍቅሮ ማለት እዩ። ንኣምላኽ ዘፍቅሮ ሰብ እና ብጻዩ የፍቅሮ። ንብጻዩ ዘፍቅር ሰብ ከዓ ትሕቲ ሕጊ ኣይኮነን። ሕጊ ንዕኡ ሊሚት ኣይገብሮን እዩ። ፍቕሪ ብሕጊ ኣይትእሰርን እያ፣ ሊሚት ኣይትኸውን እያ። እታ ብእምነት እትገብር ፍቕሪ ደኣ እምበር ግዝረት ኮነ ዘይግዝረት እንታይ የብሉን፣ ግዛዕ የብሉን። ግበር እዚ ኩን ኣይትኹን ትርጉም የብሉን። እቲ መሰረቱ እንታይ እዩ? ፍቕሪ እንተ ደኣ ኣሎ ኮይኑ፣ ብእምነት ዝገብር ፍቕሪ እንተ ደኣ ኣሎ ኮይኑ፣ ፍቕሪ ልዕሊ ኩሉ እዩ ማለት እዩ። ስለዚ እዩ ሃዋርያ ጳውሎስ ብእምነት በቲ ዘፍቀረኒ። ሎምስ ኣሕዋተይ ጎይታ ኣፍቂሩና እዩ። ጎይታ ከም ዘፍቀረና እንድሕር ተረዲእና፣ ስለ ዘፍቀረና ከነፍቅሮ ክንጅምርና። ንጎይታ እንድሕር ነፍቅሮ ኮይንና ከዓ ንኣሕዋት ነፍቅሮም ኢላ ኢሉ ዮሃንስ። ንኣሕዋት ነፍቅሮም፣ ንኣሓት ነፍቅረን፣ ንኩሉ ሰብ ነፍቅሮ፣ ንጎረባብቲ ነፍቅሮም፣ ንብጾትና ነፍቅሮም። ንምንታይ መስለኩም? ነቲ ዘይረአ ኣምላኽ ከም ዘፍቀረና ስለ ዝፈለጥና እሞ ስለ ዘፍቀርናዮ፣ በቲ ንዕኡ ዘነፍቅረሉ ፍቕሪ ከዓ ንብጾትና ነፍቅሮም። ክሳብ ክንደይ ናይ ፍቕሪ ሰባት ኢና ጎይታ ይፈልጥ ኣሕዋተይ። ነገር ግን ንኣምላኽ እንተ ደኣ ነፍቅሮ ኮይንና፣ በቲ ንኣምላኽ እነፍቅረሉ እታ the same ሚዛን እያ ዝገርመኩም። ናብ ኣሕዋትና ከዓ ንሳ እያ ትንጸባረቕ። ምስ ኣምላኽ ብዘለና ሕብረት መጠን ክንድኡ ኢና ንኣሕዋትና ከዓ ንቐርቦም ነፍቅሮም ኣሕዋተይ። ስለዚ እምበኣር ንእግዚኣብሔር ከም ዘፍቀረና፣ ንሱ ኣብ ክንዳና ከም ዝሞተ፣ እቲ ብእምነት ዘፍቀረና ምእንታና እውን ነፍሱ ዘሕለፈልና ወዲ ኣምላኽ ንዕኡ እየ ዝነብር ዘለኹ ኢሉ። ዮሃንስ ኣብ ራእይ ዮሃንስ 1 ቁጽሪ 4ን 5ን ከምዚ ኢሉ፣ ዮሃንስ ነቲ ናብ ኤስያ ዘለዋ ሸውዓተ ማሕበራት ምስ በለ፣ ካብቲ ዘሎን ዝነበረን ዝመጽእን፣ ካብቶም ኣብ ቅድሚ ዝፋን ዘለዉ ሸውዓተ መናፍስትን፣ ካብቲ እሙን ምስክርን በኹሪ ምዉታትን ርእሲ ነገስታትን ምድሪ ዝኾነ የሱስ ክርስቶስ ከኣ ጸጋን ሰላምን ምሳኻትኩም ይኹን። ንዑ ኢሉ ሽዑ ነቲ ዘፍቀረና ዘሎ ካብ ሓጢኣትና እውን ብደሙ ዝሓጸበና ኢሉ። ንዕኡ ነቲ ዘፍቅረና ዘሎ የሱስ ኣፍቂሩና ጥራይ ኣይኮነን። ሕጂ ወላ ኮንቲኒዮስ ዘፍቅረና ዘሎ የሱስ የፍቅረና ኣሎ። ወላ ሎሚ ኮንቲኒዮስ ነቲ ዘፍቅረና ዘሎ ንዕኡ ነቲ ብደሙ ዝሓጸበና ኢሉ። ኣሕዋተይ የሱስ የፍቅረና ኣሎ። የሱስ የፍቅረና ስለ ዘሎ ነቲ ዘፍቀረና እንተ ደኣ ኣፍቂርናዮ ንኣሕዋትና ክነፍቅሮም ይከኣል እዩ ኣሕዋተይ። ሽዑ ትሕቲ ሕጊ ኣይንኸውን ኢና። ሕጊ ንዓና ሊሚት ኣይኮነን። ስለዚ መጽሓፍ ቅዱስ ኣብ ኤፌሶን 3:17 ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ኢሉ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ኢሉ። ኣብ ፍቕሪ ሱር ሰዲድኩምን ተሰሪትኩምን። እንተ ደኣ ክርስቶስ ብእምነት ኣብ ልብኻ ይሓድር ኣሎ ኮይኑ፣ ራእይዎ ሕጂ፣ ኣብ ፍቕሪ ሱር ሰዲድኩምን ተሰሪትኩምን። ዝገርመኩም፣ እታ ንፍቕሪ ንኹሉ ፍልጠት ሓለፍ እትብላ ፍቕሪ እትበሃል ፍቕሪ ክርስቶስ እዚኣ እያ። እዛ ፍቕሪ እዚኣ ኣብ ፍቕሪ ክርስቶስ ሱር ሰዲድናን ተሰሪትናን ክንነብር ከለና፣ በታ ንኣምላኽ እነፍቅረሉ ተተሓሓዝናያ፣ ብኣ ድማ ንኣሕዋት ነፍቅሮም፣ ንጎረባብትና ነፍቅሮም፣ ንኹሉ ሰብ እነፍቅረሉ፣ ንኹሉ ሰብ ብሰላም እንነብረሉ ፍቕሪ እትበሃል መሰረታዊት ናይ ጉያናን ናይ ኣኼባናን ናይ ኣገልግሎትናን ናይ መዝሙርናን ናይ ስብከትናን ወይ ከንቱ ክኸውን ወይ እውን ፍረ ክህልዎ እትገብር መሰረታዊት ፍቕሪ እትበሃል ኣላ ኣሕዋተይ። ሎሚ ነዚ ይረአ ኣምላኽ ከም ነፍቅሮ፣ ከም ንዝምረሉ፣ ኣዚና ከም ንፈትዎ፣ ክዝመር ከሎ እፈትወካ እየ፣ ኩላህና እፈትወካ እየ ንብል። ነገር ግን ንኣምላኽ እንድሕር ንፈትዎ ኮይንና ንብጾትና ክንፈትዎም ኢና። ንኣምላኽ ነፍቅሮ እንተ ደኣ ኮይንና በቲ ንኣምላኽ እነፍቅረሉ ፍቕሪ ንብጻይና ክነፍቅሮ ኣሽግርናን ኣሕዋተይ። ሎሚ ምስ ብጾትና እንተ ደኣ ፍቕሪ ውሕለና ኣሎ ኮይኑ እቲ ምስ ኣምላኽ ዘለና ፍቕሪ ሽግር መጺእዎ ኣሎ እሞ ንዕኡ ክንፍትሾ ግባኣና ኣሕዋተይ። ንክርስቶስ ኣብ ልብና ብእምነት ክሓድር ኣብ ፍቕሩ ኸዓ፣ ኣብቲ ፍቕሪ ኸዓ ሱር ሰዲድናን ተሰሪትናን ክንከይድ ይግብኣና ይብል ኣሎ መጽሓፍ ቅዱስ። ይሁዳ ሓው ጎይታና ክጽሕፍ ከሎ ኣብ ቁጽሪ 21 ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹም ኢሉ ንርእስኹም ብፍቕሪ ኣምላኽ ሓልውዋ ኢሉ። ፍቕሪ ትሪእዋ ኣለኹም? ንርእስኹም ብፍቕሪ ኣምላኽ ሓልውዋ። ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ እናተጸበኹም ንርእስኹም ኢንፋክት ንርእስና ካብ ኩሉ እንሕልወላ መገዲ ብፍቕሪ ኣምላኽ ሓልውዋ ኢሉ። ኣሕዋተይ እስኪ ሎማዓንቲ ፍቕርና እስኪ ሎሚ እስኪ ንእግዚኣብሔር ዘለና ፍቕሪ፣ ፍቕሪ ኣምላኽ ከመይ ኣሎ ኣብ ልብና፣ ብኡ ድማ ንርእስኹም ብፍቕሪ ኣምላኽ ሓልውዋ እብለና ኣሎ። ኣብዚ እኩይን ጠዋይን ወለዶ፣ ኣብዚ ናይ መጨረሻ ዘመን ዓለም ናብ እከይ ትኸደሉ ዘላ ዘመን ንርእስና እንሕልወሉ መገዲ ፍቕሪ ዝበሃል እዩ ኣሕዋተይ። ክንደይ ኢና ንኣሕዋትና ምሕረት ንምግባር ዝሽግረና? ክንደይ ኢና ምስ ሰብ ንምንባር ኣዚና ንሽገር? ክንደይ ኢና ምስ ጎረባብትና ኩሉ መዓልቲ ብባእስን ብጽልእን ንነብር? ክንደይ ኢና ልብና ምስ ተዓጽወ ኩሉ መዓልቲ ልብና ተዓጽዩ ንምጽላይ እኳ ሓይሊ ንስእን ክንደይ ኮን ንኸውን? እግዚኣብሔር ልብና ስለ ዝፈልጦ ዝገርመኩም፣ ምናልባት እግዚኣብሔር ሰብ ገጽ ሰብ እዩ ዝርኢ፣ እግዚኣብሔር ግን ልቢ ሰብ እዩ ዝርኢ። ስለዚ እምበኣር ልብኹም ምስ እግዚኣብሔር ሎማዓንቲ ነፍሲ ወከፍና ልብና ምስ እግዚኣብሔር ቅኑዕ ክኸውን ይግብኦ። ኣንታ እግዚኣብሔር እቲ ምሳኻ ዘለኒ ፍቕሪ ከመይ እዩ? ንስኻ ብእምነት ኣብ ልበይ ክትሓድር እሞ ኣብ ፍቕርኻ ከዓ ሱር ሰዲደን ተሰሪተን ክነብር ደሊ ኣለኹ ኢልና ክንጽሊ ፍቕሪ ኣምላኽ ክንደሊ፣ ነቲ ዘፍቀረና ክርስቶስ ሕጂ እውን ዘፍቅረና ዘሎ እናጠመትና ንዕኡ ከነፍቅሮ እንድሕር ጀሚርና ንኣሕዋትና ኣውቶማቲካሊ ከነፍቅሮም ክንጅምር ኢና። ንኣሕዋትና ምሕረት ክንገብረሎም ባህ እናበለና፣ ኢንፋክት ንዝበደሉና ምሕረት ክንገብር ሓንሳብ ሓንሳብ ኣዚና ክንደክም ከለና ከም ደኸምና ኣይርዳኣናን እዩ እምበር በዲልና ከለናስ ንኹሪ። በዲልና እኳ ኢና ዘለና ኣብ ሪያሊቲ። ኣቱም ኣሕዋተይ ብዘይ ፍቕሪ ወላ ሓደ ኣምልኾ ስጋና እኳ ንምንዳድ ኣሕሊፍና እንተ ንህብ ኢሉ ጳውሎስ። ስጋኻ ንምንዳድ ኣሕሊፍካ ክትህብ ከለኻ ማለት ኣብ መጽሓፍ ቅዱስና ኣብ ታሪኽ ናይ ዓለም ቲንዴል ዝበሃል ሰብኣይ እንግሊዛዊ ቀደም መጽሓፍ ቅዱስ ብላቲን ጥራይ ስለ ዝነበረ ተራ ሰብ ከንብቦ ኣይክእልን ነይሩ። ተራ ሰብ ከንብቦ ኣይክእልን እዩ። ከይዱ ሰሚዑ ብላቲን ገይሮም ተዛሪቦም ደሓር ስእልካ ገዛኻ ትኸይድ ማለት እዩ። ምንም ከይሰማዕኻ ደሓር ከምኡ ምዃኑ ምስ ፈለጠ እሱ ኸዓ ላቲን ይፈልጥ ምሁር ስለ ዝነበረ ንመጽሓፍ ቅዱስ ናብ እንግሊዝኛ ተርጒምዎ ብ1542፣ 40 ከባቢ። ደሓር ተርጒምዎ እናተርጎሞ ከሎ እዚ ንጉስ ናይ ዓዲ እንግሊዝ ዝነበረ ክደልዮ ጀሚሩ። ኣበይ ኣሎ ተባሂሉ ሃዲሙ ንቤልጅም ዝበሃል ሃገር ኣብዚ ከይዱ ተሓቢኡ። ደሓር ሰለይቲ ከይዶም ኣብኡ ምስ ሰለይዎ ኣበይ ከም ዘሎ ምስ ተፈልጠ ሒዞም ደሓር ብሓዊ ኣንዲዶሞ ኣብ ማይ ዘይቲ ኣፍሊሖም ኣብኡ እትዮሞ። ከመይ ክሳብ ክንደይ ረኣይዎ፣ ክሳብ ክንድዚ ንወንጌል ዋጋ ዝኸፈሉ ኣለዉ፣ ከምኡ ክኽፈል ይከኣል ሎሚ እውን ኣሕዋተይ። ነገር ግን ፍቕሪ ካብ ዘይትህልወኒ ንስጋይ እኳ ክሳብ ሓዊ ምንዳድ ተዝህብ ኢሉ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ንሕና ግዳ ረኣይዎም እዚኦም ከምዚ ዝኣመሰለ ዋጋ ዝኸፈሉ፣ ብዙሕ ዋጋ ዝኸፈሉ፣ ብዙሕ ዋጋ ዝኸፈሉ፣ ብዙሕ ዋጋ ዝኸፈሉ ብህይወቶም ብደቆም ብብዙሕ ዓሌቶም እኳ ዝጸነቱ ኣለዉ። ገርመኩም ኣሕዋተይ። መሰረት ናይዚ ኩሉ ግን ፍቕሪ ክትከውን ኣለዋ ኣሕዋተይ። ናይ ኣኼባና፣ ናይ ኣገልግሎትና፣ ናይ ጉያና፣ ናይ ኩሉ፣ ናይ መዝሙርና፣ ናይ ስብከትና፣ ናይ ኩሉ መሰረት ፍቕሪ ክትከውን ኣለዋ። ስለዚ ኣሕዋት ኣሓት ሎሚ ንእግዚኣብሔር ዘለና ፍቕሪ ምስ ሰባት ዘለና ፍቕሪ እዩ ዝንጸባረቕ። ምስ ሰብ ንምንባር ተሸጊርና እንተ ደኣ ኣለና ኮይና ብጣዕሚ ርግጸኛ ኮይነ ክነግረኩም ምስ እግዚኣብሔር ሕብረትና ድልዱል ኣይኮነን ጥራይ ዘይኮነ ተበቲኹ ኣሎ። ምክንያቱ በቲ ንኣምላኽ ምስ እግዚኣብሔር ንምንባር ተሸጊርና ኣለና ማለት እዩ። ስለዚ ምስ ሰብ ይንጸባረቕ ኣሎ። ዝገርመኩም እቲ ምስ ኣምላኽ ዘለና ሕብረት ምስ ሰባት እዩ ዝንጸባረቕ። ስለዚ ቅዱሳን ኣሕዋተይ ምስ ጎረባብትኹም ከመይ ኣለኹም? ምስ ጎረባብትኽን ከመይ ኣለኽን? ምስ ፈተውትኹም ከመይ ኣለኹም? ምስ ኣዝማድኩም ከመይ ኣለኹም? ምስቶም ዝብድልኹም ከመይ ኣለኹም? ምስ መሳርሕትኹም መያዓይትኹም ከመይ ኣለኹም? ምስ መገላግልትኹም ከመይ ኣለኹም? እምበኣር ፍቕሪ ንኣምላኽ ዘለና እምበኣር እዚ ሎሚ እውን ዘፍቀረና ዘሎ ብደሙ ዝሓጸበና የሱስ ክርስቶስ ኣቦ ንጉስ ነገስታት ጎይታ ጎይቶት ርእሲ ነገስታት ኢልዎ ዘሎ ንሱ ሕጂ እውን ዘፍቀረና ዘሎ ዘፍቀረና ዝጸውዓና ኣዕሩኽተይ ዝበለና ዝፈለየና ናብኡ እንድሕር ጠሚትና፣ በቲ ፍቕሪ እንተ ደኣ ኣብቲ ፍቕሪ ሱር ሰዲድና እንተሰሪትናን፣ ምስ ኣሕዋትና ንምንባር ሽግር የብልናን። ናይ ፍቕሪ ሰባት ንኸውን። ምኽንያቱ እንታይ መሰለኩም? ክንከውን ኢልና ደይኮነስ ከምኡ ስለ ዝኾነ። ናይ ፍቕሪ ሰብ ክትከውን ክትጽዕር ኣይኮንካን ዘለካ። ዝገርመኩም ኣሕዋት፣ ካብ ሎሚ ንንዮስ በቃ ፍቕሪ ከፍቅር እየ፣ ንኹሎም ኣሕዋት ሰላም ክብሎም እየ ኢልካ ተመጺኻ፣ ብናትካ ሓይሊ ልክዕ ምስ ረኣኻዮም ልብኻ ተዓጻጺ፣ ኩሉ ሓይሊ ስኢንካ ትምለስ። ነገር ግን የሱስ ክርስቶስ ብእምነት ኣብ ልብኻ እንተ ሓዲሩ እሞ፣ ነቲ ፍቕሪ ኸኣ፣ ነታ ንፍልጠት ሓለፍ እትብላ ፍቕሪ ኸኣ እንተ ደኣ ፈሊጥካያ፣ ሒዝካያ፣ ኣብኣ ኸኣ ብኣ ርእስኻ ትሕሉ እንተ ደኣ ኣለኻ ኮይንካ፣ ምስ ኣምላኽ ዘለካ ሕብረት ብፍቕሪ ብክርስቶስ የሱስ እንተ ደኣ ኣለኻ ኮይንካ ግና፣ ንኸተፍቅር፣ ተፍቅር ዘይኮነስ ፍቕሪ ናብራኻ ይኸውን። እስትንፋስካ ይኸውን። ከምዚ እስትንፋስ ኣየር ጽዒርና ኣይኮንናን፣ እቲ ጸሊእና ዝሓመመ ጥራይ እዩ ከተንፍስ መተንፈሲ ገይሮም ዝሕግዝዎ ማለት እዩ። ጥዕና ዘለዎ ሰብ ኦክስጅን እንተ ደኣ ረኺቡ ናቹራል ኢና ነተንፍስ። ቆልዓ እኳ ገና ክውለድ ከሎ ቀዳመይቲ ከተንፍስ ከሎ ይበኪ፣ ናቹራሊ ከተንፍስ ይጅምር ማለት እዩ። ልክዕ ከኣ ፍቕሪ እንተ ደኣ ምስ ኣምላኽ ፍቕሪ ኣለና ኮይና ምስ ኣሕዋትና ናቹራሊ ኢና ንፋቐር። ጽዒርና ተቓሊስና ዘይኮነስ ናቹራሊ ህይወትና ፍቕሪ ይኸውን። ዮሃንስ ከምዚ ኢሉ፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ ኢሉ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ ከኣ ኣብኡ ይነብር። እምበኣር ኣሕዋተይ፣ ፍቕሪ መሰረት ናይ ጉያና፣ መሰረት ናይ ኩሉ ዕዮና፣ ናይ ኣኼባና፣ ናይ ኣምልኾና ፍቕሪ እያ። ኣብ ትሕቲ ሕጊ ዲና ዘለና ጸጋ፣ ኣብ ትሕቲ ብጸጋ ኢና ዘለና፣ ግበር ኣይትግበር ኣይኮነን። ንሕና ትሕቲ ሕጊ ኣይኮንናን። ምኽንያቱ ፍቕሪ ነታ ንፍልጠት ሓለፍ እትብላ ፍቕሪ፣ ፍቕሪ ክርስቶስ ብመንፈስ ቅዱስ ኣብ ልብና ስለ ዝነደደት ማለት እዩ። ሎማዓንቲ ዘምጻእኽወን ቅልጥፍ ኢለ ክውደአን ክፍትን እየ ብጸጋ ኣምላኽ። እምበኣር ናበይ ክመልሰኩም እየ ኣሕዋተይ? ናብቲ ኣብ መንጎ ስጋን መንፈስን ዘሎ ውግእ። ኣብ መንጎ ስጋን መንፈስን ውግእ ኣሎ። ኩሉ መዓልታዊ መዓልታዊ ናብራና ንዓይን ንዓኻትኩምን ስጋ፣ እቲ ፍጥረታዊ ሰብ ናይ ዝወደቐ ኣእምሮ ሓሳብ ናብዚ ሓደ ጎደና ክወስደና ደሊ፣ መንፈስ ቅዱስ ከኣ ናብዚ ሓደ ክመርሓና ደሊ። ክልቲኦም ኩሉ መዓልቲ መጻርርቲ እዮም ኢልና። እምበኣር ስጋን መንፈስን ኩሉ ሻዕ ባእሲ እዮም። ክልቲኦም ደመኛታት እዮም። ኩሉ መዓልቲ ክራኸቡ ክሰማምዑ ኣይክእሉን እዮም። ስጋን መንፈስን፣ ሓሳብ ስጋን ሓሳብ መንፈስን፣ ሓሳብ ስጋን ሓሳብ መንፈስ ቅዱስን ፈጺሙ ክሰማማዕ ኣይክእልን እዩ። ኩሉ ሻዕ መጻርርቲ እዮም ይብለና ኣሎ መጽሓፍ ቅዱስ። እምበኣር መጻርርቲ እንተ ደኣ ኮይኖም እሞ ኸኣ ኣነ ንስኻትኩምን እንተ ደኣ ብዓወት ክንነብር ኮይንና እንታይ ኢና ክንገብር ዘለና እንተ ደኣ ኢልና፣ ክርስትያን ካብ ሓይሊ ሓጢኣት፣ ካብቲ ግብሪ ስጋ ሓራ ወፂኡ ምእንቲ ክነብር፣ እዚ ግብሪ ስጋ ዝበሃል ከም ዝበልኩኹም በብንእሽተይ ክሪኦ ክፍትን እየ፣ ከም ፍቓድ ኣምላኽ ኣብ ሰሙንታት ክመጽእ ከሎ። ነገር ግን እዚ ግብሪ ስጋ ዝበሃል ከየሸግረና ምእንቲ፣ እቲ ግብሪ ስጋ ዝበሃል ከይንነብሮ ምእንቲ እንገብረሉ መገዲ መጀመርያ ውግእ ከም ዘለና ክንፈልጥ ኣለና። ኣሕዋተይ፣ ሓው፣ ሓብቲ፣ ዓቢ፣ ንእሽተይ፣ ኣረጊት፣ መንእሰይ፣ ኣብ ኩላህና እንታይ ኣሎ መስለኩም? ኣብ ኣገልጋሊ፣ ኣብ ሓድሽ ሰብ፣ ኣብ ኩላህና፣ ኣብ ዝጸናሕና፣ ኣብ ኩላህና ውግእ ኣሎ። ሓሳብ ስጋን ሓሳብ መንፈስን ኩሉ መዓልቲ መጻርርቲ እዮም። ኣብዚ ኩሉ መዓልቲ ክጻረሩ ከለዉ ውግእ ከም ዘሎ ክንፈልጥ ይግባኣና ማለት እዩ። ወላ ብዕድመ እናኸድና ክንከይድ ከለና ሲ፣ ሓደ ናይ ኣምላኽ ሰብ እንታይ ኢሉ ሓደ ግዜ ሲ፣ ወዲ 82 ዓመት መጺኡ ሲ፣ ኣብ ከምዚ እርጋነይ ከለኹ ሲ፣ ሓጢኣት ይሓስብ ኣለኹ እሞስ ጸልየለይ እባ ኢሉኒ ኢሉ። እሞ ናብ ጎይታ ክትከይድ ክጽልየልካ ኢለ ኢሉ። ምኽንያቱ ናብ ጎይታ ምስ ከድካ ጥራይ ኢኻ፣ ምስ ሰገርካ ጥራይ ኢኻ ኣብዚ ስጋ ክሳብ ዘለና ኩሉ መዓልቲ ስጋን መንፈስን መጻርርቲ እዮም። ኩሉ መዓልቲ ናይ መንፈስ ቅዱስ እናሓሰብና፣ ዋላ ዕድመ እናወሰኽና ክንከይድ ከለና፣ እናጸናሕና ክንከይድ ከለና፣ ኩሉ መዓልቲ ተጻራሪ ሓሳብ ኣሎ። ኩሉ መዓልቲ። ስለዚ ውግእ ከም ዘለና ክንፈልጥ ይግባኣና። እንተ ደኣ ውግእ ከም ዘለና ፈሊጥና፣ ሽዑ ከመይ ጌርና ኣብ ልዕሊ ስጋ ንገዝእ ዝብል ነገር ክመጽእ ይኽእል እዩ። ምናልባት ሰብ ሙሉእ ብሙሉእ ንስጋ ርእሱ እንድሕር ሂቡ፣ ሙሉእ ብሙሉእ ንስጋ እንድሕር ተማሪኹ፣ ዝገርመኩም ንግዚኡ ሴትል ክኸውን ይኽእል እዩ። መንፈስ ኣምላኽ ከይሰምዖ፣ ንመንፈስ ኣምላኽ ከይሰምዖ ይኽእል እዩ። ንመንፈስ ኣምላኽ ከየዳምጾ ይኽእል እዩ። መንፈስ ኣምላኽ ክዛረቦ ከሎ፣ ምኽንያቱ እንተ ደኣ ሙሉእ ብሙሉእ ንስጋ እንተ ደኣ ሂብካ፣ መንፈስ ኣምላኽ ከይዛረበካ ወይ ከዓ ክዛረበካ ከሎ ከይትሰምዖ ትኽእል ኢኻ። እቲ ውግእ ዝነበረ ቀደም ክዓርፈልካ ይኽእል እዩ። ምኽንያቱ ንስኻ ርእስኻ ሸጥካ ስለ ዘለኻ ማለት እዩ። ነገር ግን ክሳብ ናብ ኣምላኽ ዘሎ ኣእምሮኻ፣ ሓሳብካ ብመንፈስ ክትመላለስ እንተ ደኣ ትደሊ ኣሎ ኮይንካ፣ ብመንፈስ ተመላለሱ እሞ ትምኒት ስጋ ኣይክትገብሩን ኣይክትፍጽሙን ኢኹም ይብለና ስለ ዘሎ፣ ብስ መንፈስ ምምልላስ ከመይ ጌርና ንኽእሎ ግን? እሞ ኣብ ልዕሊ ሓጢኣት፣ ኣብ ልዕሊ ግብሪ ስጋ ከመይ ኢልና ንገዝእ እዩ እቲ ሓሳብ። እምበኣር መጀመርያ ውግእ ከም ዘሎ ክንፈልጥ ይግባኣና። እንታይ ማለት ይመስለኩም? ሓደ መዓልቲ ጎይታ ከምዚ ኢሉ፣ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ምስ ዝኸይድ፣ ነቲ ብክልተ እልፊ ዝመጾስ ብእልፊ ዝገጥመሉስ ዝኽእል እንተኾይኑ ተቐሚጡ ቅድም ዘይመክር ኢሉ። መጀመርያ ኣሕዋተይ፣ ከዘክረኩም ዝፈቱ ውግእ ከም ዘለና እሞ፣ እዚ ሓሳብ ስጋ ዝበሃል ናብ ስጋ ገጹ ዝመርሓና፣ ጳውሎስ ባዕሉ እንታይ ኢሉ ኣሎ? ኣነ እዋይ፣ ኣነ ምግዱር ሰብ ኢሉ። ኣነ ናብ ዝደሊ ግን ናብቲ ኣነ ዘይደለኽዎ ኣቢሉ ዝመርሓኒ ካልእ ሕጊ እርኢ ኣለኹ እናበለ ክጭርሕ ከሎ፣ ከእዊ ከሎ ንሪኦ ኢና ኣብ ምዕራፍ 7 ሮሜ። ስለዚ ናብ ካልእ ገጹ ዝመርሓና ሓሳብ ስጋ ዝበሃል ኩሉ መዓልቲ ናህና ጥቕሚ፣ ናህና ነገር፣ ናተይ፣ ናተይ፣ ናተይ ዘብለና ሓሳብ ስጋ ዝበሃል ኣሎ። ኣነ ዝበሃል ነገር ኣሎ። ንዓይ ይጥዓመኒ፣ ንዓይ ይጥዓመኒ፣ ኣነ ቅድም ኢሉ ኣብ ልብና፣ ኣብ ውሽጥና፣ ኣብቲ ሓሳብና፣ ናብቲ ኣነ ገጹ ዝመርሓና፣ ናብቲ ናህና ገጹ ዝወስደና ሓሳብ ስጋ ዝበሃል ኣሎ። ኩሉ ነገር ብዛዕባና ክኸውን፣ ገለ ክኸውን ከሎ ጥቕምና፣ ናህና ነገር። መጽሓፍ ቅዱስ ንኻልኦት ዝኸውን ሕሰቡ እዩ ዝብል፣ ንብጻይኩም ሕሰቡ እዩ ዝብል። ንዓይ ይጥዓመኒ ብምባል ዘይኮነሲ፣ ንብጻየይ ይጥዓመኒ በል እናበለ ከሎ፣ ሓሳብ ስጋ ግን ንዓይ በል፣ ናባይ፣ ናተይ ተመልከት፣ ናይ ርእስኻ ርአ፣ ቀዳማይ ንስኻ እናበለ ናትካ ጥራይ ዘርእየካ፣ ንሱ ሓሳብ ስጋ እዩ ዝበሃል። ስለዚ መጀመርያ ሓያል ምዃኑ፣ ኣሸጋሪ ምዃኑ ክንፈልጦ ግባኣና ኣሕዋት። ቀሊል ከይመስለኩም። ኣነ ንኽመውት፣ ኣነ ክብለኩም ከለኹ፣ እቲ ኣነ ዝብል ናይ ኩላህና፣ እቲ ኢጎ ዝበሃል፣ ዝሓለፈ እዋን ንዛረብ ነርና ምስ ሳላ ሓወይሲ፣ ብዛዕባ ኣነስ እንታይ ማለት እዩ? ኢጎ ኢልን፣ ኢጎ ብግሪኽሲ ኢጎ እዩ ዝበሃል። ኢጎ እዩ ክመውት ዘለዎ ክብለኩም። ብእንግሊዝኛ ኸ ኢጎ እዩ ዝበሃል። ካብ ግሪኽ እዮም ኣምፅኦ እሞ፣ ሕጂ ኣይ ዝብል ወይ ከዓ ኢጎ ዝብል ብግሪኽ ገርመኩም እንታይ ማለት ይመስለኩም? እሱ እዩ ክመውት ዘለዎ። እቲ ኣነ ዝበሃል፣ ንዓይ ዝበሃል። ሓንሳብ ሓንሳብ ዶ ኣስተብሂልኩም ዘለኹም? ክንዛረብ ከለና ኣብ ፍርቂ ሰዓት ውሽጢ 500 ግዜ ኣነ ንብል። ዝገርመኩም እንታይ ማለት፣ ብዛዕባ ርእስና ዘለና ስእሊ ክሳብ ክንደይ ምዃኑ የፍርሃካ። ኣነ፣ ኣነ ክንብል ከለና ጸላኢ ኣነ ክሳብ ክንደይ ይገዝእ ከም ዘሎ ኣባና ክንጥንቀቐሉ ይግብኣና። መጽሓፍ ቅዱስ ኣነ ንኽመውት ቀሊል ከይመስለኩም፣ ንኽስቀል ኣነ ኣልጊሱ የሱስ ክኣቱ፣ ክርስቶስ ኣባና ክነብር ጳውሎስ ክዛረበሉ ከሎ፣ እወ ክንቆጽር ይግብኣና። ፕራክቲካሊ ግን ዕለት ዕለት ናብቲ መገዱ ኣቢሉ፣ ናብቲ መገዲ ኣነ ኣቢሉ ዝመርሓና ካልእ ሕጊ ግን ኣሎ፣ ዝቃለሰና ኣሎ። ስለዚ ከመይ ኢልና ንዕኡ ንቃለሶ? ከምቲ ዝበልኩኹም ስጋን መንፈስን ናይ ደም ተጻረርቲ እዮም። ስለዚ ሓዲኦም ግዝኣት ከይረገፈ፣ ሓዲኦም ከይነገሰ፣ እቲ ሓደ ኣይግዛእን እዩ። ስለዚ መጀመርታ ነታ ቦታ ክሕዝዋ ኣነን ወይ ከዓ ስጋን መንፈስን ክልቲኦም ይጻረሩ፣ ይዋግኡ እሞ መጨረሽቲኦም ሓዲኦም ነታ ወንበር ምስ ሓዛ እቲ ሓደ ክግዛእ ይጅምር ማለት እዩ። ወይ ድማ ኣነ ይወፅእ እሞ ክርስቶስ ይኣቱ፣ ወይ እውን ክርስቶስ ይወፅእ እሞ ኣነ ኣቱ። ሓደ እዩ ዝገዝእ፣ ክልቲኦም ብሓንሳብ ክገዝኡ ኣይክእልን እዮም። መጀመርያ ይቃለሱ፣ ይዋግኡ፣ መጨረሽኡ ግን ሓዲኦም ክኣቱ ኣለዎ። ከምቲ ዝፈቐደሉ ሓዲኦም ይገዝእ ማለት እዩ። ስለዚ ያዕቆብ ከምዚ ኢሉ ኣብ ምዕራፍ 4 ቁፅሪ 1፣ "እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ?" ኢልዎ። "ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነን?" ኢሉ። ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነ? እዚ ስጋ ዝብል ዘሎ ቃል ከም ዝበልኩም ዓንቶ ወይ ሓሳብ ስጋ ርኢኹም። ክንበኣስ ከለና፣ ክንቃለስ ከለና፣ እዚ ንትን ክንበሃል ከለና ሓሳብ ስጋ ይሽዑን። ሓሳብ መንፈስ ከይመስለኩም፣ ሓሳብ ስጋ እዩ። እምበኣር ኮፍ ኢልና እንድሕር ጸብጺብናዮ፣ ብክእለትና ብሓይልና ነቲ ትምክሕትና ነቲ ኢጎ ዝበሃል ክነውፅኦ፣ ክንቀትሎ፣ ክንሰቕሎ ከቢድ ምዃኑ ኢና። ስለዚ ጳውሎስ እንታይ ኢሉ ምስለኩም? "ወይ ኣነ መግዱር ሰብ፣ ካብዚ ናይ ሓጢኣት ስጋስ መን እዩ ዘውፅኣኒ?" ኢሉ ክበኪ ከሎ፣ ዳሕራይ ግን እቶም ብክርስቶስ የሱስ ዘለዉ ኩነኔ የብሎም እናበለ በቲ ብክርስቶስ ዝመፅእ ሓድሽ ናይ ህይወት ሕጊ ከመይ ኢሉ ሓራ ከም ዝወፅእ ቅድሚ ምዝራቡ፣ መጀመርያ ክንከእዊ ከሎ ካብ ዓቕሚ ንላዕሊ ምዃኑ እንተ ደኣ ፈሊጥካዮ፣ ሽዑ ኢኻ መፍትሒ ትደሊ። ሽግርና ባዕልና ክንፈትሖ ስለ ንፍትን፣ ባዕልና ንኣነ ክንሰቕሎ ንፍትን እሞ፣ ባዕልና ጸቒጥናዮ ክንከይድ ንፍትን እሞ ይቃለሰና። ምኽንያቱ ከምቲ ዝበልኩኹም ስጋ ብቐሊሉ ዘልግስ ኣይኮነን። ሓሳብ ስጋ ማለት እዩ። እቲ ኣረጊት ሰብ ኩሉ መዓልቲ ኣብ መገዲ እናመፀ ከሸግረና እዩ። ኣነ ዝብል ናትካ ጥቕሚ፣ ናተይ ጥቕሚ፣ ንዓይ ይጥዓመኒ፣ ንዓይ ዝብል ኩሉ መዓልቲ ኣብ መገዲ እናመፀ ክኣትወና እዩ። ነገር ግን መፅሓፍ ቅዱስ ነቲ ሓሳብ ስጋ ብመንፈስ እንተቐተልኩሞ ግን ይብል። ሕጂ መንፈስ ዝብል ኣሎ። ቅዱሳን ኣሕዋተይ፣ ሓፃሪ ክዛረብ፣ እዚ ሓሳብ ስጋ እዚ ብመንፈስ እዩ ክቕተል ዘለዎ። እዚ ኣነ ዘብለና ንዓይ ይጥዓመኒ ዝብል፣ ንዓይ ቀዳማይ ዝብል ኣብ ግብሪ ስጋ፣ ብግብሪ ስጋ ኣባና ክረአ ቅንኣት፣ ቅትለት፣ ስኽራን፣ ጓይላ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ እዚ ኩሉ ኣብ ናብራና ኣብ መገድና ግብሪ ስጋ ክረአ ዝገብር ናይ ስጋ ሓጢኣት ንሱ ከቢድ ምዃኑ፣ ካብ ዓቕምና ንላዕሊ ምዃኑ ምስ ፈለጥናዮ መፍትሒ ክንደሊ ኢና። እዚ መፍትሒ እዚ ኸዓ እዩ መንፈስ ጥራይ እዩ ንሓሳብ ስጋ ክቐትሎ ዝደሊ ዝኽእል። መንፈስ ቅዱስ ጥራይ እዩ ኣብ ልዕሊ ሓሳብ ስጋ ከሰንፍ ዝኽእል። መንፈስ ቅዱስ ጥራይ እዩ ኣነ ዝበሃል ኣውፂኡ ንክርስቶስ ከእትዎ ዝኽእል። መንፈስ ቅዱስ ጥራይ እዩ ኣብ ልዕሊ ሓጢኣት ከግዝኣና ዝኽእል። መንፈስ ቅዱስ ጥራይ እዩ ልዕሊ ሕጊ ከንሳፈና ዝኽእል። መንፈስ ቅዱስ። መንፈስ ቅዱስ ጥራይ እዩ ከነምልኽ ክንመጽእ ከለና ካብ ድኻም ዘውፃና፣ ካብ ምሕላል ዘውፃና። ምሕላል፣ ምሕላል፣ ነፍስና ሕልል ትብል፣ ድኽም ትብል። ምጉያይ ንስእን፣ ናብ ቤት ኣምላኽ ንምምጻእ ሓይሊ ንስእን፣ ዓቕሚ ንስእን። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ እቲ ጎይታ የሱስ ባዕሉ እኳ እንታይ ኢልና መስለኩም? ኣነ እንተኸድኩ ይሕሸኩም፣ እቲ መጸናንዒ ክልእኸልኩም እየ። እቲ ኣቦይ ብስመይ ዝልእኸልኩም መንፈስ ቅዱስ ንሱ ምስ መጸ ዘዘክር፣ ዘውፅእ፣ ዝመርሕ፣ ዘናግፍ መንፈስ ቅዱስ። ኣሕዋተይ፣ ሎማዓንቲ ክንዝክሮ ዝግብኣና ካብ ግብሪ ስጋ ክንወፅእ፣ ካብ ግብሪ ኢጎ ክንወፅእ፣ ካብ ግብሪ ኣነ ክንወፅእ፣ ኣነ ወፂኡ ክርስቶስ ክነብር ኣባና መንፈስ ቅዱስ ጥራይ እዩ። ስለዚ ድማ ኢና ወመንፈስ ቅዱስ ደግፈኒ ከይበልናዮ፣ መንፈስ ቅዱስ ከይፀዋዕናዮ፣ ኣብኡ ከይተደገፍና ብማንነትና፣ ብብቕዓትና፣ ደቂ ገለ ስለ ዝኾንና፣ ደቂ ክርስቶስ ስለ ዝኾንና፣ ዕድሜና ስለ ዝኸደ፣ ኣብ ቤት እግዚኣብሔር ነዊሕ ስለ ዝጸናሕና፣ ፈጺምና ክንገብሮ ኣይንኽእል። መንፈስ ቅዱስ ጥራይ እዩ ኣሕዋተይ። ግብሪ ስጋ ክቐትሎ ዝኽእል ነቲ ግብሪ ስጋ ብመንፈስ እንተቐተልኩሞ ግና ኢሉ፣ ትሕቲ ሕጊ ኣይኮንኩ። ግብሪ ስጋ ዝቕተለሉ መገዲ ብመንፈስ ቅዱስ ጥራይ እዩ። ከምታ ዓንተወይ ዝበልኩኹም ከነፍቅር እኳ ብዘይ ፍቕሪ ኣምልኾና ኸንቱ፣ ኣኼባና ኸንቱ፣ መዝሙርና ኸንቱ፣ ስብከትና ኸንቱ፣ ኩሉ እዩ ኸንቱ። ሃዋርያ ጳውሎስ ኣብ ሮሜ 5:5 ከምዚ ኢሉ፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ ኢልዋ። ፍቕሪ ኣምላኽ ብምንታይ ፈይሱ ኣብ ልብና? ብመንፈስ ቅዱስ። መንፈስ ቅዱስ ኣብ ውሽጥና ንፍቕሪ ኣምላኽ የፍስሶ እሞ ንጎይታ ነፍቅሮ። ነዚ ዘይረኣናዮ ኣቦ ነፍቅሮ። ንኸነፍቅሮ መንፈስ ቅዱስ ፍቕሪ ኣምላኽ ኣብ ውሽጥና የፍስሳ። በቲ ነቦ እነፍቅረሉ ፍቕሪ ኸዓ ንኣሕዋትና ነፍቅሮም ኢሉ ዮሃንስ። ዮሃንስ ከም እንፈልጦ ካብቶም ኩሎም ሃዋርያት እቲ ንጎይታ ዘፍቅሮ እናተባህለ ይጽዋዕ። እሱ ኸዓ እዩ ብዙሕ ግዜ ብዛዕባ ፍቕሪ፣ ኣምላኽ ፍቕሪ እዩ ዝበለ ንሱ እዩ። ብዙሕ ግዜ ንጎይታ ኸዓ የፍቅሮ ነይሩ። ንጎይታ ምፍቃር ንኣሕዋትካ፣ ነቶም ዝረኣዩ፣ ንብጻይካ ከም ነፍስኻ ኣፍቅሮ ዝብል ንኽትነብሮ ዓቐበት ኣይኮነን። ላይፍ ስታይልካ እዩ፣ ናብራኻ እዩ፣ ህይወትካ እዩ። ስኻ ስለዚ ድማ ሕጊ ነቲ ግብሪ ስጋ ግና ብመንፈስ ተቐተልኩሞ ትሕቲ ሕጊ ኣይኮንኩምን። ሕጊ ኣይምልከተኩምን ዘይኮነስ፣ ነገር ግን ነቲ ግብሪ ስጋ ብመንፈስ ቅዱስ ተደጊፍኩም፣ መንፈስ ቅዱስ ኣብ ውሽጥኹም ንፍቕሪ ኣምላኽ እንተፍሰሳ፣ እሞ ንጎይታ እንተፍቀርኩሞ፣ በቲ ንጎይታ እተፍቅርዎ ኸዓ ንብጾትኩም፣ ንመሳርሕትኹም፣ መተዓይትኹም፣ መገላግልትኹም፣ ንኣሕዋትኩም እንተፍቀርኩሞ፣ ንስኻትኩም ትሕቲ ሕጊ ኣይኮንኩምን። ንኸነፍቅር መንፈስ ቅዱስ ጥራይ ክሕግዘና ዝኽእል። መፍቀሪ ክትከውን መንፈስ ቅዱስ ጥራይ ክድግፈካ ዘለዎ። ናይ ሰብ ጥበብ ፍቕሪ ክኸውን ይኽእል እዩ፣ ልክዕ ኣለዎ። ዝገርመኩም ክሳብ ዝተወሰነ ከነፍቅር ንከኣል እዩ። ነገር ግን ልክዕ ክሓልፍ ከሎ ግን ክንምለስ ይከኣል እዩ። ስለዚና ቅድም ኮፍ ኢልና ንኹሎም ንጸላእትኻ ከተፍቅር፣ ጎይታ ንጸላእትኹም ኣፍቅሩ ኢሉ፣ ነቶም ዝረግሙኹም መርቑ ኢሉ፣ ክፉእ ኣብ ክንዲ ክፉእ ኣይትመልሱ ኢሉ። እዚ ብስጋ ዶ ይከኣል? ኣይከኣልን። መንፈስ ቅዱስ ኣባኻ ምስ ዝመጽእ፣ ንመንፈስ ቅዱስ ግን ንፍቕሪ ኣምላኽ ኣብ ውሽጥኻ ምስ ዘፍስሶ ግን ንዝረግሙኻ ትምርቕ፣ ንዝጸልኡኻ ተፍቅር፣ ንዝረግሙ ንኹሉ ከምቲ እግዚኣብሔር የማናይ ኢድ ዝጸፍዓካ ጸጋመይትኻ ንኽትህቦ ሽግር የብሉን። ምኽንያቱ መንፈስ ቅዱስ ካብ ህልኽ ክትወፅእ፣ ህልኽ ኣነ ከምዚ ገይርኒ እሞ ከምዚ ዝገርመኩም ናይ ህልኽ መንፈስ። መንፈስ ቅዱስ ተደጊፍካ ነቶም ህልኽ ዝገብሩልካ ዘለዉ ኣብ ክንዲ ንኽፉእ ኣብ ክንዲ ክፉእ ጽቡቕ ክትመልስ ይከኣለካ እዩ። ብስጋ ይከኣል፣ ብመንፈስ ይከኣል እዩ። መንፈስ ቅዱስ የኽእለካ እሞ ከምዚ ንፖለቲካ ሰባት ከተርኢ ዘይኮነስ ካብ ልብኻ ስለዚ ጽልኢ ስለ ዘይብልካ፣ ፍቕሪ ስለ ዝስማዓካ፣ ብመንፈስ ቅዱስ ኣብ ውሽጥኻ ፍቕሪ ኣምላኽ ስለ ዝፈሰሰ ንዝጸልኡኻ ክትምርቕ ክተፍቅር ይከኣል እዩ ኣሕዋተይ። ሓደ ዝኾነ መጽሓፍ የንብብ ነይረ ቀደም። ኣብዚ መጀመርያ 19 ክፍለ ዘመን ኣብ ለንደን ፍሉጣት ክልተ ሰበኽቲ ነይሮም። እና ኣብ ለንደን ዝተወሰነ ምንቕቓሕ ነይሩ። ስለዚ ኣብቲ ቤተ ክርስቲያን ናይ ክልቲኦም መራሕቲ ሰብ ይእከብ ነይሩ፣ ብዙሕ ሰብ እዩ ዝእከብ ነይሩ። ስለዚ ኣብቲ ሰንበት ዝነበረ ስብከቱ እቲ ሰባኻይ እንታይ ኢሉ? ብዛዕባ እቲ ሓደ ሰባኻይ ብዙሕ ሕማቕ ተዛሪቡ። ብዙሕ ስሙ ምስ ኣጥፍኦ እናጠቐሰ እናጠቐሰ ብዙሕ ምስ ኣጥፍኦ፣ ደሓር ዝመጽእ ዘሎ ሰንበት ኩሉ ሰብ ናበይ ከይዱ መስለኩም? ናብቲ ሓደ ሰባኻይ ከይዱ። እንታይ ኢሉ ክምልስ እዩ ኢሉ። እቲ ሰባኻይ ግን ናይ ኣምላኽ ሰብ ግና ከመይ ገይሩ እግዚኣብሔር መንፈስ ኣምላኽ እንተ ደኣ መጺ እሞ ኣባኻ ፈሲሱ፣ ፍቕሪ ኣምላኽ ብክርስቶስ የሱስ እንተ ደኣ ኣባኻ ፈሲሱ ይከኣል እዩ ማለት እዩ። ምስ ተኣከበ እዚ ኩሉ ሰብ ደገ ውሒዙ፣ እቲ ምኽንያት ግን ናይ ብሓቂ ደልዮም ክሰብኩ፣ ስብከት ክሰምዑ ጥራይ ዘይኮነሲ፣ እንታይ ኢሉ ሎማዓንቲ ንሱ ኸ ክጸርፎ እዩ ወይ ከዓ እንታይ እዩ ክምልሰሉ ዝብል ነይሩ። ንሱ ግን ቃል ኣምላኹ ሰቢኹ ምስ ወደአ ኸዓ እንታይ ኢሉ? ሎማዓንቲ እምበኣር ፍሉይ ዓይነት ምውፃእ ገንዘብ ክህልወና እዩ። ሎማዓንቲ ዝዋፃእ ዕሽርን ሞባኣን ኩሉ ውህበትን ነዞም ማሕበር ናይ ገለ ኣሕውና ገንዘብ ስለ ዘድልዮም ዘሎ ንዕኦም ክወሃብ ኢሉ። ኣብ ክንዲ ክፉእ ክፉእ ዘይኮነ፣ ኣብ ክንዲ ክፉእ ጽቡቕ ንምምላስ ዘኽእል መንፈስ ቅዱስ እዩ ኣሕዋተይ። ንጽልኢ ብፍቕሪ ዝቐትል ኣሕዋተይ። ንህልኽ ህልኽ ዘይኮነስ ፍቕሪ እዩ ዘምጽእ ኣሕዋተይ። መጽሓፍ ቅዱስና በዚ ነገር እዚ መን ኣብነት ኮይንና ምስልኩም? ጎይታ ባዕሉ። የሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ ይብለና። የሱስ ክርስቶስ ኣብ ምድሪ ሰብ ስለ ዝነበረ ብመንፈስ ቅዱስ መሊእዎ ካብ ዮርዳኖስ ተመልሰ። ብመንፈስ ከኣ ናብ በረኻ፣ መን እዩ ዝመርሖ ዘሎ? መንፈስ ቅዱስ ናብ በረኻ ተመርሐ። ናብቲ ዝጸመሉ ቦታ ከይተረፈ መንፈስ ቅዱስ እዩ መሪሕዎ። ኣብ ሉቃስ 4:1 ክንበልኩም ጽኒሐ፣ ሉቃስ 4:14 ከኣ እንታይ ኢሉ? ኢየሱስ ድማ ብሓይሊ መንፈስ ናብ ገሊላ ተመልሰ። ወሪኡ ከኣ ኣብቲ ኣብ ጎረብኡ ዘሎ ኩሉ ዓድታት ተሰምዐ። የሱስ ድማ ብሓይሊ መንፈስ ናብ ገሊላ ተመልሰ። እንታይ ከርእየኩም ደልየ ምስልኩም ኣሕዋተይ? ምስዚ ግብሪ ስጋ እንቐትለሉ ልዕሊ ሕጊ ዘንብረና እንታይ እዩ ትረኣየልኩም? ግብሪ ስጋ ግሁድ እዩ። ብስጋ እንተነበርኩም ክትሞቱ ኢኹም ኢሉ ኣሎ። ግናኸ ነቲ ስጋ ብመንፈስ እንተቐተልኩሞ፣ ርኣይኩም ኣሕዋተይ፣ እዚ ብስጋ ብመንፈስ እንቐትለሉ መንፈስ ቅዱስ የሱስ ክርስቶስ እውን ብመንፈስ እዩ ዝመላለስ፣ ብመንፈስ እዩ ዝምራሕ ነይሩ፣ ብመንፈስ እዩ ዝምላእ ነይሩ። ብመንፈስ እዩ ዝምህር ነይሩ። ብመንፈስ እዩ ትምህርትን ተኣምራትን ዝገብር ነይሩ። መንፈስ ቅዱስ እዩ። ኩሉ ዕዩ፣ ኩሉ ኣገልግሎቱ ብመንፈስ እዩ ነይሩ። ስለዚ ድማ መጽሓፍ ቅዱስ ከምዚ ኢልና፣ የሱስ ክርስቶስ እንተ ደኣ ብመንፈስ ቅዱስ ተመሪሑ፣ ብመንፈስ ቅዱስ ኣገልጊሉ፣ ብመንፈስ ቅዱስ ፈውሲ ኮይኑ፣ ብመንፈስ ቅዱስ ይኣቱን ይወፅእን እንተ ደኣ ነይሩ ኮይኑ፣ ንዓይን ንዓኻትኩም እንታይ ክንድብለና ቃል ኣምላኽ ቅልጥፍ ኢለ ከንብበልኩም እየ። ቀዳማይ ጴጥሮስ 2:21 ከም ዝብለና፣ ነዚ ኢኹም ተጸዋዕኹም እሞ፣ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲግልኩም፣ ምእንታኹም መከራ ጸገበ። ክርስትያን ማለት ሰዓቢ ክርስቶስ ማለት እዩ። ኣርኣያ ሓዲግልኩም። የሱስ ክርስቶስ ኣርኣያ ሓዲግልኩም እዩ። የሱስ ክርስቶስ ኣርኣያ ዝሓደገልና ብመንፈስ ምምልላስ፣ ብመንፈስ ምምራሕ፣ ብመንፈስ ምእታው፣ ብመንፈስ ንግብሪ ስጋ ምቕታል፣ ብመንፈስ ምግልጋል። የሱስ ክርስቶስ ኩሉ እንትንኡ ብመንፈስ ቅዱስ ይገብሮ ነይሩ። ንዓኣ እትመስል ኣብ ዮሃንስ 13 ቁጽሪ 14 ክሳብ 16 ከም መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከምኡ ክትገብሩ መርኣይ ሂበኩም ኣለኹ እሞ፣ ከምኡ ኣእጋር ሓድሕድኩም ክትሓጽቡ ይግባኣኩም እዩ። ባርያ ካብ ጎይትኡ ኣይበልጽን፣ ልኡኹን ካብ ለኣኺኡ ኣይበልጽን እዩ ኢለ ብሓቂ እብለኩም ኣለኹ። ክገርመኩም፣ ጎይታ የሱስ ንሱ ማዕረ ኣምላኽ ክነሱ ከም ምምንዛዕ ከይረኣየ ባርያ ዝኾነ ጎይታ ኣእጋሮም ክሓጽብ ትሕት ክብል መንፈስ ቅዱስ፣ ኣሕዋተይ፣ ትሕት ዘብለና መንፈስ ቅዱስ ጥራይ። ከነፍቅር ዝገብረና፣ ትሑታት ዝገብረና መንፈስ ቅዱስ ጥራይ። ትሕትና ዘዕጥቀና፣ ንሓድሕድና ኣእጋር ክንተሓጻጸብ፣ ክንሸኻኸም ዝገብር መንፈስ ቅዱስ እዩ። ተተልየና ሓሳብ ቀንዲ ግን ባርያ ካብ ጎይትኡ ኣይበልጽን እዩ። ጎይታ ብመንፈስ ተመሪሑ፣ ብመንፈስ ኣገልጊሉ፣ ብመንፈስ ኩሉ እንትንኡ ካብ ከደ፣ ኣነን ንስኻትኩምን ድማ እንታይ ኢልና? ኣነ ምስ ከድኩ እቲ መጸናንዒ መንፈስ ቅዱስ ክልእኸልኩም እየ። እቲ ብስመይ ኣቦይ ዝልእኾ መንፈስ ቅዱስ ንሱ ምስ መጸ ከዘክረኩም፣ ናብ ኩሉ ሓቂ ክመርሓኩም እዩ። እምበኣር ንግብሪ ስጋ ብመንፈስ እንተቐተልኩሞ፣ ንድኻም ንምሕላል ብመንፈስ እንተቐተልኩሞ፣ ንምውዳቕ፣ ንመስበርቲ ብመንፈስ እንተቐተልኩሞ፣ ርኢኹም፣ መንፈስ ቅዱስ ይቐትል እዩ። መንፈስ ቅዱስ ይመርሕ እዩ። ንግብሪ ስጋ ይቐትል እዩ። መንፈስ ቅዱስ የሳግር እዩ። መንፈስ ቅዱስ ይዛረብ እዩ። መንፈስ ቅዱስ ይቕድስ እዩ። ጎይታ ናህና ብመንፈስ ቅዱስ እዩ ገይርዎ። ንዓና ዝገደፈልና ኣሰር ከኣ ንሕና ካብ ጎይታ ኣይንበልጽን ኢና። ብመንፈስ ቅዱስ ሓደ እኳ ከይምካሕ፣ ርኢኹም ኣሕዋተይ፣ ብእምነት ኢና ድሒንና፣ ብሓይልን ብክእለትን ኣይኮነን፣ ብመንፈሰይ እምበር ይብል እግዚኣብሔር ጎይታ ሰራዊት። ዘሩባቤል ክሃንጾ ከሎ እቲ ህንጻ ብምልኡ ብሓይልን ብክእለትን ኣይኮነን፣ ብመንፈሰይ እምበር። ክእለት ሰብ ክቕደስ ኣይክእልን እዩ። ክእለት ሰብ ትሕት ክብል ኣይክእልን እዩ። ክእለት ሰብ ከፍቅር ኣይክእልን እዩ። ክእለት ሰብ ንግብሪ ስጋ ክቐትሎ ኣይክእልን እዩ። እምበኣር ንግብሪ ስጋ ዝቐትል ግን መንፈስ ቅዱስ ግን ንግብሪ ስጋ ይቐትሎ። ንኣነ ኣውፂኡ ንክርስቶስ የእትዎ። ንኢጎ ኣውፂኡ ንክርስቶስ ዘንብሮ። ኣነ ዘይኮንኩስ ክርስቶስ እዩ ኣባይ ዝነብር ዘሎ። እዚ ሕጂ ብስጋ ዝነብሮ ዘለኹ ከዓ ስለቲ ኣብ መስቀል ዝሞተለይ ወዲ ኣምላኽ እየ ዝነብር ዘለኹ ዘብለና ዘብቅዓና መንፈስ ቅዱስ እዩ። መንፈስ ቅዱስ። ቀዳማይ ቆሮንቶስ 11:1 ጳውሎስ ከምዚ ኢሉ፣ ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ ምሰሉ። ጳውሎስ ብመንፈስ ቅዱስ እዩ። መንፈስ ቅዱስ ጎይታ የሱስ ኩሉ እንትኑ ብመንፈስ ናብ በረኻ ተመርሐ። ብመንፈስ ተመሊኡ ከዓ ናብ ገሊላ ወረደ። እስጢፋኖስ እውን ከምኡ መንፈስ መሊእዎ፣ ጸጋ መሊእዎ። ገርመኩም፣ መንፈስ ቅዱስ ምንጪ ናይ ኩሉ ጽቡቕ፣ ብፍላይ ግብሪ ስጋ። ግብሪ ስጋ ብመንፈስ ቅዱስ ጥራይ እዩ ክቕተል ዝከኣል። ብመንፈስ ክንምራሕ ከለና፣ ድምፁ ክንሰምዕ ከለና፣ ክንስዕቦ ከለና፣ ሽዑ ጥራይ እዩ ግብሪ ስጋ ዝሞተ። ኣሕዋተይ፣ ኣሕዋተይ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይ ናብ ኣጵሎስን መሲለዮ ኣለኹ። ብኣና ምእንቲ ክትመሃሩ ኢሉ። ቅዱሳን ኣሕዋተይ፣ ካብ ጎይታ ዝዓቢ መምህር የብልናን። ኮፍ ኢልና እንተ ደኣ ሓሲብናዮ፣ ብገዛ ርእስና ክንነቓቓሕ ኣይንኽእልን ኢና። ብገዛ ርእስና ከነገልግል ኣይንኽእልን ኢና። ብገዛ ርእስና ክንሕደስ ኣይንኽእልን ኢና። ብገዛ ርእስና ክንዝምር ከነምልኽ ኣይንኽእልን ኢና። ዝገርመኩም፣ መንፈስ ቅዱስ ጥራይ እዩ ንግብሪ ስጋ ብፍላይ። ንዓይ ይጥዓመኒ፣ ኣነ ብዛዕባይ ጥራይ ዝብል ነገር ብምሉኡ ክወፅእ መንፈስ ቅዱስ ክድግፈና ኣለዎ። ብዛዕባ ኣሕዋት፣ ብዛዕባኦም፣ ብዛዕባአን ክንብል እንተ ደኣ ኮይንና፣ ብዛዕባኣ ክንብል እንተ ደኣ ኮይንና፣ መንፈስ ቅዱስ ብስጋ ንዓይ ይጥዓመኒ፣ ኣነ ንዓይ፣ እዚ ኸ ንዓይ፣ ስጋ ከምኡ እዩ ዝብል። ሓሳብ ስጋ ኩሉ ንዓይ እዩ ዝብል። መጽሓፍ ቅዱስና ግና ንዓይ ይጥዓመኒ ብምባል ዘይኮነ፣ ንመን? ንሓወይ በል እዩ ዝብለና። ንብጻይኩም ካብ ርእስኹም ኣብሊጽኩም ረኣይዎ እዩ ዝብለና። እዚ ኩሉ ብመንፈስ ቅዱስ ጥራይ ዝኾነ ኣሕዋተይ። ብርእስና ክንገብሮ ከም ዘይንኽእል ሎማዓንቲ ሓንቲ ቃል ዝርገት ኣለዎ እሞ ብወይኒ ኣይትስከሩ ኢሉ። ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኹም ኢሉ። ዝርገት ኣለዎ እሞ ብወይኒ፣ ወይኒ እንድሕር ደኣ ሰቲኻዮ ይቆጻጸረካ እዩ። ይቆጻጸረካ። ወይኒ ዝሰተየ ሰብ ክብሎ ዘይደለየ ነገር ክዛረብ ውዕል ኣይኮነን ድዩ? ወዲቑ ተኸራሚሑ ርእሱ እንድዒ ከመይ ኢሉ ኩላህና ንፈልጦ ታሪኽ ኣሎ። ምናልባት ሓሊፍናዮ ክንከውን ንኽእል። ሎሚ እውን ንሪኦ እንታይ እዩ? ዝሰተየ ሰብ፣ ዝሰኸረ ሰብ እንታይ ይገብር እውን ኣይፈልጥን እዩ። ምኽንያቱ ወይኒ ይቆጻጸረካ እዩ። ስለዚ ብወይኒ ኣይትስከሩ፣ ወይኒ ኣይቆጻጸርኩም ኢሉ። ግናኸ ኢሉ ብመዝሙርን ምስጋናን መንፈሳዊ ቅኔ ብልብኹም ንጎይታ እናተቓነኹምሉን እናደረስኩምሉን ንሓድሕድኩም ከዓ እናተዘራረብኩም መንፈስ ቅዱስ ይምላእኹም፣ መንፈስ ቅዱስ ይቆጻጸርኩም፣ መንፈስ ቅዱስ ይምራሕኩም። ቅዱሳን ኣሕዋተይ፣ ተሓሊልና ዘለና መንፈስ ቅዱስ ስለ ዝዘንጋዕናዮ እዩ። ደኺምና ዘለና መንፈስ ቅዱስ ዝግብኦ ቦታ ስለ ዘይሃብናዮ እዩ። መንፈስ ቅዱስ ስለ ዝረሳዕናዮ እዩ። መንፈስ ቅዱስ ብርእስና ስትራግል ስለ ንገ መንፈስ ቅዱስ ረሲዕናዮ። ባዕልና ንቃለስ ኣለና፣ ባዕልና ንጎይ ኣለና። ናይ ሰብ ጉልበት ናይ ሰብ ፍረ እዩ ዝህብ፣ ናይ ሰብ ዓቕሚ ናይ ሰብ ፍረ እዩ ዝህብ ኣሕዋተይ። ናይ መንፈስ ቅዱስ ጉልበት ግን ናይ መንፈስ ቅዱስ ፍረ ይህብ። ብብዝሒ ብዓቐን ናይ መንፈስ ቅዱስ ክእለት ናይ መንፈስ ቅዱስ ብቕዓትን ፍረን እዩ ዝህብ ኣሕዋተይ። መንፈስ ቅዱስ ሎማዓንቲ እስከ ኣብ ቦትኡ እስከ ንሃቦ። መንፈስ ቅዱስ ኣብ ናብራና፣ መንፈስ ቅዱስ ኣብ መዓልታዊ ህይወትና፣ መንፈስ ቅዱስ ኣብ ሓዳርና፣ መንፈስ ቅዱስ ኣብ ቤትና፣ መንፈስ ቅዱስ ኣብ ማሕበር ኣምላኽ፣ መንፈስ ቅዱስ ኣብ ኣገልግሎትና፣ መንፈስ ቅዱስ ኣብ መዝሙርና፣ መንፈስ ቅዱስ ኣብ ስብከትና፣ ኣብ ኩሉ መንፈስ ቅዱስ። ንጎይታ ክብሪ ሃብዎ። ጎይታ ክብሪ ይኹኖ። ካብ ዘለናዮ ሓፍ ኢልና እስከ መንፈስ ቅዱስ ክንጽውዕ ኢና እስከ። እስኪ መንፈስ ቅዱስ ንጸውዓዮ ሓንሳብ እስከ። እስከ ሎማዓንቲ ንእሽተይ ክንጽሊ ኢና እስከ። ኣሒዘኩም እየ ብዙሕ። ብዙሕ ኣሒዘኩም እየ ቅዱሳን። መንፈስ ቅዱስ እስከ ሎሚ እስኪ ምስ ብጻይና፣ ምስ ጎረቤትና፣ ምስ መተዓይትና፣ ምስ ኩሉ ሰብ ክንፋቐር ዝገብር ግብሪ ስጋ ዝቐትል መንፈስ ቅዱስ እዩ ኣሕዋተይ። መንፈስ ቅዱስ ኣእዳውና ኣልዒልና እስከ ሓንሳብ እስኪ ብሓይለይን ክእለተይን ኣይክእሎን እስከ በልዎ። መንፈስ ቅዱስ እስከ በልዎ ኣሕዋተይ።